عزيز السلام تناك كابو استوديو ساتلايت تلفزيون ريسات يبصحكم كرة سمعتنا نزل الساعة تدالو زينا سعيب وقربي زينا زغلبكم محمد اسماعيلي سنة مكتال مجمّر أجن أرست زينا بيت ما أسرتي قلنت أزركو بوليتيكينيات إثيوبيا ببوليس فيدرال مدقعتي 5 وردهم تقليتو كينيا كاب إثيوبيا توسخ حيل إلكتريك نمجزاء تحسب كم زلة تقليتو أب السودان قطري بحمام شرخ استلخفو سبات لعلي سوساشح بتحو أب دبوب السودان بزقات أمام محبراوي قجت 15 سبات مويتهم 16 شدما قصيلهم أزازي سراويت يوغندا أب تحت مدربيتو وري تقاوامي منغستي أسيرو كم زلو قليتو ترامب كاب CIA كالوت كالات سليا شحن 300 سبات سلاحتنياتات كتلتل مدب كم زلو تقليتو زرزرو يسعب أبيت ما أسرتي قلنت أزركو بوليتيكينيات إثيوبيا ببوليس فيدرال مدقعتي 5 وردهم تقليتو ملو تحسو وكيل أريسات أبيت ما أسرتي قلنت أزركو بوليتيكينيات إثيوبيا ببوليس فيدرال مدقعت 5 وردهم تقليتو أبالات بوليس فيدرال أبيت ما أسرتي قلنتو بلعلي زركبو أتو كريستيان تادلن أتو يوهانس بايالون زركبوهم حيالو أسرات بوليتيكينيات مدقعت 5 وردو مسارات ميديا حبيرو أبالات بوليس فيدرال بسلاسة ميازيا 2025 ساعة 6 مشت نابت بيت ما أسرت سيران بمئتاو نمرحت تقامت بوليتيكا إثيوبيا كريستيان تادلن يوهانس بايالون بحيلي كاب محدر يوم موتيوم كساب ساعة حدا نايليتي أبك قرعت قصرنايت بيت ما أسرتي كم زحدر ومتمنجي قليزو أبت بيت ما أسرت زركبو دكتور وندسن أسفا غازيتنيا غوبزي سيساي غازيتنيا داويت بغاشاو بروفيسور معروغو بيا بينن دكتور سيساي أوغتشون أون بتمساسالي أبلعليهم قفعي كمستفد أمازغالز قرعان تمالي خلطة قنبوت ناب بيت فردي مقربو مسارت ميديا رديو اتم أسرات نبيت فردي أبز قربو قرعان كأي حقابي عز لبسو أولات بوليس فيدرال ساعة 6 مشت ناي محدرينا معصو بحيل كفيتم أقداونان لعلخن كبر عزيزمنا أب قرعات أوتيوم أسليفومنا ببرد دمه أفراريحومنا بمبال كسيسوم اتم قدمي 2 عامتات أب أوان مرمرا زهار مناز نبرو سبا سلطان منغستي حجون حاصر بيت ما أسرتي قلينطو تحيسوم بمئتاو معصنايت تكسنا لوز نبرنا غزا بحيل فريسوم كساب ساعات حدا نايليتي أب ميدا سريعا محديرومنا هيوتنا أب حدقا كم زلو هزبنا كفل اندالي كبلو دماسيخم غليزوم أتي يوهانس بايالون أتو كريستيان تادلن قدم حدا عمت أبي وتهدراو بيت ما أسرتاوا شارباب زنبور الأوان كبيت نايت عنا تقم كم زقاتهم ينقر بوليس فيدرال نمنتاي نابت بيت ما أسرت سيرو بمئتاو نتم أشبرتي تباهيلو مستطرطرو سبات كاب مدك أسيوم أوتيو أب ميداك حدرو كم زقاددوم زاقيت استفلت أنا قريلان كينيا كاب إثيوبيا توسخ حيل إلكتريك نمجزاء تحسب كم زلة تقليتو زوزرو وكيل أريسات كينيا كاب إثيوبيا توسخ حيل إلكتريك نمجزاء تحسب كم زلة تحبيرو أب كينيا طلب ساعة الناس أبز خدلو زل أوان كاب إثيوبيا توسخ حيل إلكتريك نمشمات تحسب كم زلة غازيتا بيزنس ديلي حبيرا بمسارة أبتا غازيتا كينيا كغات مازخ المقراط حيل إلكتريك نمنكايا توسخي حيل إلكتريك كاب إثيوبيا نمأتاو هكينا زلا وانا كايد سرح بعل مزي إلكتريك كينيا جوزيف سيرور كاب 5 كساب 200 ميجا وات زبط توسخ حيل إلكتريك ناب كينيا نمأتاو مس بعل مزي إلكتريك إثيوبيا زرر بكايد كم زولا غليزو كينيا أبرئستي أبز أوان زي كاب إثيوبيا زغرب اللازلو ناي كل 200 ميجا وات زعت توسخي حيل إلكتريك تحتت كم زلا أبتها جر كاب ساعة 6 كساب ساعة 10 تناي مشت لعلت ألب سلا زلو مخانو تأكايد سرح أبريهو أتتقلي بزلو توسخي زعتنا تبسنك إندستريا ونتفتاتن كال أنزو سخ زلو هالكي كرقاق كم زخ دما غليزو بعل مزح الإلكتريك كينيا بكل تشحن 24 كينياويان معلتاوي كاب زهلقو إلكتريكاوي زعت اتعسرت حدا مئتاوي كاب إثيوبيا زمن جوم خاني قلت كينيا كاب إثيوبيا ترايزي كونه كاب أوغندان تنزانيانون حيل إلكتريك كم تقبل يفلد أب السودان قطري بحمام شرخ زتلخفو سبات لعلي سوساشح بتحو زوزرو وكيل أريسات أب السودان قطري بحمام شرخ زتلخفو سبات لعلي سوساشح بتحو أب السودان سرعتت عنا بز فرسلو زل أوان قطري بلا بدا حمام شرخ زتلخفو سبات لعلي سوساشح كم زبتحي سودان بوست حبيرو
ኣብ ዝሓለፈ ሰሙን ጥራይ 498 ሓደስቲ መልከፍቲ ከም ዝተመዝገቡን መብዛሕትኦም ልኹፋት ካብ ካርቱም ምዃኖምን እቲ ምንጪ ኣነፂሩ። ኣብ ሱዳን ለበዳ ሕማም ሽሮኽ ካብ ዝለዓል ንድሓር ብውሕዱ 1617 ሰባት ከም ዝሞቱ ይግለጽ። ሰበስልጣን ጥዕና ምንጪ ረኽሲ ንምርካብን ጽሬት ማይ ንምምርማርን ጻዕርታቶም ኣሕይሎም ይቕጽሉ ከም ዘለዉ ይነገር። ኣብ 5 ግዝኣታት ዝርከቡ 1922 ምንጭታት ማይ ክምርምሩ ብመሰረት ዝወፀ መደብ ዛጊት 78 ሚእታዊት ካብኣቶም ተመርሚሮም 480 ካብኣቶም ደረጃታት ድሕነት ዘየማልኡ ምዃኖም ከም ዝተረጋገፀ ሱዳን ፖስት ኣፍሊጡ። ኣብ ሱዳን ዝካየድ ዘሎ ኩናት ሓድሕድ ትሕተ ቅርፂ ጥዕናት ሃገር ኣዝዩ ስለ ዝሃስዮ ዝርግሐ ሕማም ሽሮኽን ካልኦት ተላባዕቲ ሕማማትን ንምቁፅፃር ኣፀጋሚ ኮይኑ ከም ዘሎ ክኢላታት ጥዕና ይገልጹ። ኣብ ገለ ዞባታት ሱዳን ዘይምዕሩይ ምክፍፋል ኣገደስቲ መድሃኒታትን ናውቲ ሕክምናን ይርአ በምህላው ሕፅረት መድሃኒት ከም ዘጋጥምን እቲ ጥዕናዊ ቅልውላው ኣጋዲድዎ ከም ዘሎን ካብቲ ሃገር ዝወፁ ዘለዉ ፀብፃባት ይሕብሩ። ኣብቲ ሃገር ሕማማት ዕንፍሩርን ጸላም ከብድን እውን ይላብዑ ከም ዘለዉ ይግለጽ። ኣህጉራውያን ትካላት ብዛዕባ እቲ እናኸፍአ ዝኸይድ ዘሎ ኩነታት ስክፍትኦም ብምግላጽ ሰብኣዊ ሓገዝ ክውስኽን ዝተጎድኡ ማሕበረሰባት ብውሕስ መንገዲ ክብፅሑን የተሓሳስቡ ኣለዉ። ኣብ ደቡብ ሱዳን ብዘጋጠመ ማሕበራዊ ግጭት 15 ሰባት ሞይቶም 16 ድማ ቆሲሎም ዝርዝሩ ወኪል ሪሳድ። ኣብ ደቡብ ሱዳን ብዘጋጠመ ማሕበረሰባዊ ግጭት 15 ሰባት ሞይቶም 16 ድማ ቆሲሎም። ኣብ ሰሜናዊ ደቡብ ሱዳን ኣብ ዝርከብ ዕግርግር ዘይፍለዮ ቶንጂ ሳውዝ ዝተባህለ ኣውራጃ ብሓደ ግንቦት ኣብ መንጎ ማሕበረኮማት ብዘጋጠመ ግጭት ብውሕዱ 15 ሰባት ክሞቱ እንከለዉ 16 ካልኦት ድማ ከም ዝቆሰሉ ሺንዋ ሓቢሩ። እቲ ግጭት ኣባላት ማሕበረሰባት ኣፑክ ያረን ምኦክን ኣብ ልዕሊ ማሕበረኮም ማንያንጎክ ፓያም ድሕሪ ዝፈጸምዎ መጥቃዕቲ ከም ዝተላዕለ ኮሚሽነር ቶንጂ ሳውዝ ካውንቲ ሬንግ ደንግ ኣዲንግ ብክልተ ግንቦት ገሊጹ። በቲ ኣብ ቁሸት ዓጋም ዝተወልዐ ግጭት ሓያሎ ኣባይቲ ተቓጺሎም ንብረት ከም ዝተዘምተን ስድራ ቤታት ከም ዝተመዛበላን ድማ ኣፍሊጡ። ኣብ መወዳእታ 2024 ኣብ መጀመርታ 2025 ዝተዘምታ ገለ ከብቲ ምንባረንን እቶም ማሕበረሰባት ሓሊፉ ግጭት ከካይዱ ምጽንሖምን ኣዲንግ ሓቢሩ። ሰራዊት ደቡብ ሱዳን ነቲ ኩነታት ክህደ እኳ እንተፈተነ እቶም ኣብ ግጭት ዘለዉ ማሕበረሰባት ግን ብቐሊሉ ዝዓርፉ ከም ዘይኮኑ ተገሊጹ ኣሎ። ኣብ መንጎ ሰራዊት መንግስቲ ሱዳንን ተቃዋምቱን ወጥሪ ሰፊኑ ኣብ ዘለወሉ እዋን ኣብ ግዝኣት ዋራፕን ጎረቤታ ክፍለ ሃገር ዩኒቲ ኮማዊ ግጭታት ተጋዲዱ ይቕጽል ኣሎ። ግዝኣት ዋራፕ መልክዕ ወራር ከብትን ሕነ መፍዳይ ቅትለትን ኮማዊ ግጭታት ብቐጻሊ እዩ ዘጋጥማ። ኣዛዚ ሰራዊት ዩጋንዳ ኣብ ትሕቲ ምድረ ቤቱ ውሩይ ተቃዋሚ መንግስቲ ኣሲሩ ከም ዘሎ ገሊጹ ዝርዝሩ ወኪል ሪሳድ። ኣዛዝ ሰራዊት ኡጋንዳ ኣብ ትሕቲ ምድሪ ቤቱ ውሩይ ተቃዋሚ መንግስቲ ኣሲሩ ከም ዘሎ ገሊጹ። ላዕለዋይ ኣዛዚ ሰራዊት ኡጋንዳ ወዲ ፕሬዚደንት ዩዌሪ ሙሴቬኒ ጀነራል ሙሆዚ ከይነሩጋባ ንውሩይ ተቃዋሚ መንግስቲ ኤዲ ሙቲዌኣ ኣብ ትሕቲ ምድሪ ቤት ኣሲርዎ ከም ዘሎን ኣብ ልዕሊኡ ዝኸፍአ ግፍዒ ክፍጸም ከም ዝኽእልን ከም ዘፈራርሐ ሮይተርስ ሓቢሩ። ኣብ ኡጋንዳ ንፍሉጥ ተቃዋሚ ቦቢ ዋይን ዋና ሓላዊኡ ኮይኑ ዝሰርሐ ኤዲ ሙቲዌ ዝሓለፈ ሰሞን መወዳእታ ብጥቓ ርእሰ ከተማ ካምፖላ ብዕጡቓት ድሕሪ ምጭዋዩ ደሃዩ ጠፊኡ ከም ዝጸንሐ ሰልፊ ሃገራዊ ሓድነት ኤንፒ ገሊጹ። ፖሊስ ቁኑዕ ስሙ ኤድዋርድ ሱቡፉ ዝኾነ ሚትዌ ዝበሃል ሰብ ከም ዘይሓዘን ክሳብ ሕጂ ብዛዕባኡ ዝፈልጦ ነገር ከም ዘየለን ኣፍሊጡ። ሓለቓ ስታፍ ሰራዊት ጀነራል ሙሆዚ ከይኑሩጋባ ብሓደ ሚያዝያ ኣብ ኤክስ ኣብ ዘርግሖ ተኸታታሊ ጽሑፋት ስእሊ ናይ ማልያ ዘይወደየ ሚትዌ ዝመስል ብምልጣፍ ሚትዌ ከም ጎደበ እዩ ተማሪኸ ክብል ኣባጭዩ። ቦብ ዋይን ሙቲዌ ተጨውዩ ከም ዘሎ ዝገልጽ ሓበሬታ ኣብ ኤክስ ድሕሪ ምልጣፉ እቲ ጀነራል ኣብ ዝሃቦ መልሲ ኣብ ትሕቲ ምድሪ ቤተ እዩ ዘሎ ደድሕሪ ሚትዌ ትቕፈት ድማ ንስኻ ኢኻ ክብል ብዘነውራ ኣገባብ ኣፈራሪሕዎ። ድሒሩ ኣብ ዘርግሖ ሓበሬታ ድማ ጀነራል ካይነሩጋባ ንሚትዌ ሙሴቬኒ ፍትሓየሉ ትእዛዝ ምሳቦ ጥራይ ከም ዝፈትሖ ገሊጹ። ኮሚሽን ሰብኣዊ መሰላት ኡጋንዳ ከይኑሩጋባ ነቲ ካብ 26 ሚያዝያ ጀሚሩ ብዘይ ሕጋዊ መንገዲ ኣሲርዎ ዘሎ ሚትዌ እንተዘይፈቲሕዎ ብመሰረት ቋምቲ ሃገር ብንዕቐት ተሓታቲ ክኸውን ከም ዝኽእል ኣጠንቂቑ። ብዛዕባ ምጭዋይ ሚትዌ ኣፈኛታት መንግስቲ ሰራዊትን ፖሊስን ንዝቐረበሎም ሕቶ መልሲ ክህቡ ፈቃደኛታት ኣይኮኑን። ተቃዋምቲ ኡጋንዳ ወዱን ሙሴቬኒ ኣብ 2022 ንጎረቤት ሃገር ኬንያ ክወርር ኣብ ወርሒ ጥሪ ድማ ንቦቢ ዋይን ርእሱ ክቆርጾ ምዃኑ ዘፈራርሖ ከይኣኽሎ ኣብ ማሕበራዊ መራኸቢታት ብተደጋጋሚ ዘይግቡእ ቃላት ከም ዝጥቀምን ጠቒሶም ኣቦኡ ኣብ ፕሬዚደንታዊ ምርጫ ንኽዕወት ምድላው ኣብ ምግባር ንወተሃደራዊ ስልጣኑ ይጥቀመሉ ምህላው ከሊሶም። ዋይን ኣብ 2021 ኣብ ዝተኻየደ ምርጫ ኡጋንዳ ካልኣይ ደረጃ ከም ዝሓዘ ዝዝከር እዩ።
ትራምፕ ካብ ሲአይኤን ካልኦት ትካላት ስለያ 1200 ሰራሕተኛታት ክፅልፅል መደብ ከም ዘለዎ ተገሊጹ። ዝርዝሩ ወኪል ሪሳት ትራምፕ ካብ ሲአይኤን ካልኦት ትካላት ስለያን 1200 ሰራሕተኛታት ክፅልፅል መደብ ከም ዘለዎ ተገሊጹ። ምምሕዳር ዶናልድ ትራምፕ ካብ ማእከላይ ወኪል ስለያ ሲአይኤን ካልኦት ዓበይቲ ትካላት ስለያ ኣሜሪካን ኣስታት 1200 ሰራሕተኛታት ክንክኪ መደብ ከም ዘሎ ጋዜጣ ዋሽንግተን ፖስት ሓቢሩ። ኣባላት ኮንግረስ ብዛዕባ እቲ ኣብ ውሽጢ ዓመታት ዝካየድን ብኸፊል ብኣንጻር ምፍንታት ሰራሕተኛታት ከም ዝፍጸምን ተሓሲቡ ዘሎ ምጉዳል ከም ዝተነገሮም ጸብጻብ ናይቲ ጋዜጣ ወሲኹ ነጺሩ። ኣፈኛ ሲአይኤ ብዛዕባ እቲ ጉዳይ ተሓቲቱ ከረጋግጽ ኣይከኣለን እንተኾነ ዳይሬክተር ሲአይኤ ጆን ራትክሊፍ ሓይሊ ዕዮ ሲአይኤ ንቐዳምነታት ሃገራዊ ድሕነት እቲ ምምሕዳር ግብረ መልሲ ዝህብ ብምዃኑ ንምፍጻሙ ይንቀሳቐስ ከም ዘሎ ገሊጹ። ኣብ ወርሒ ጥሪ ዳይሬክተር ሲአይኤ ኮይኑ ቃለ መሓላ ዝፈጸመ ራትክሊፍ ንኣባላት ባይቶ ኣብ ዝሃቦ መግለጺ ኣብ ትሕቲ መሪሕነቱ ፖለቲካዊ ወይ ውልቃዊ ወገናውነት ከም ዘህሉ ገሊጹ ምንባሩ ዝዝከር እዩ። ኣብ ወርሒ መጋቢት ሲአይኤ ከም ኣካል ናይቲ መንግስቲ ትራምፕ ዝኽተሎ ዘሎ ፖሊሲ ምጉዳል ሰራሕተኛታት ቁፅሮም ንዘይተወሰነ ኣብ ትሑት ደረጃ ዘለዎም መኮንናት ከም ዝስገጉ ሓቢሮም ምንባሩ ተፈሊጡ። ኣፈኛት ትካል ነቶም ናይ ጠባይ ፀገም ዘለዎም ወይ ንስራሕ ስለያ ዘይበቕዑ መኮንናት ካብ ስራሕ ክእለይ ምዃኖም ገሊጹ ነይሩ። ኣብ ወርሒ ለካቲት ሲአይኤ ንገለ ሰራሕተኛታት ዕድጊ ከጉድል ወሲኑ ነይሩ። ክንደይ ሰራሕተኛታት ነቲ ዕድመ ከም ዝተቐበልዎ ግን ንጹር ኣይነበረን። ኩራ ሰማዕትና ንሎሚ 3 ግንቦት 2025 ዝተዳለወ ዜና ኣብዚ ተዛዚሙሎ ምስ ዝተረፉ መደባትና ንሓድገኩም ክሳብ ዝመፅእ ሰላም ጠጥዑም ንኹሉና ሰላም